حراي تعذبتنا ويكا تملكتنا انكو عدحان مصاخوم ازي بسينيت ميديا زدالو ناب نبور مملاس دبل مدبي مدب ناب نبور مملاس إرتراويان بحافشا بفلاي كامل إسيات بمعبول بوليتيكاوي نقحات تهاني صوم نايت تحاساسبا سينيت نقمتو زحجز أبتي سينيت ددالو تو ناي مصنعتي سندات مركز دغبره مدب استمهرون سنتيني امبار لما عندي كم بحدش اقداسيت ار اس تي حزنا بزينا لنا لومي نخلهم مناسيات ويكا مناسيات دنبورو ابتو السنه عدمه بساوا ويكا بهاجراوي اغلغلوت زحالفو سبات بتعني اقداسيت دخلت ار اس تي حزنا مزينا لنا قاشانا صنحيلن نفسها علاليا خبلئ ግን كساب شعو بتي هاجراوي اغلغلوت دبحال ويكا ساوا دبحال ናይ بحق شمو هاجراوي اغلغلوت دي ولا قال شم አለዎ ምናልባት ጋሻና ሳልሕ ዒጀል ክነግረና እዩ ስለዚ እዚ ናይሎም ማዓንቲ አርእስትና ኦኪያለ ያትብል ኦኪያለ ማለት መነጽር ማለት እዩ ስለዚ بمنصر غيرنا نهاجراوي اغلغلوت بمنصر هاجراوي كبرتاتن هاجراوي سنتن هاجراوي هنصاتن كمي غيرنا خنريو نخيل يا تبل تارستي اتزعابه نصالح عجل يخبو السيبتي هاجراوي اغلغلوت بحال حليفو سلازي كمي مخانو السوق كنغرنا ايو اسك بصالح عجل كجمرمو كم تقول شاب دبلو ازي ناي خطن ملسن بروجرام ايكونن انا حاتاتاي صالح اجل عمل لاساي ايكونن ازي بنزب ملكع غيرنا نقربو ايو السخا كلتينا اغايشينا مالتيو ግን ኣብ ርስታት ከፋፊልና ክንዛረቢና امبار بصالح عجل كجمر اسك صالح عجل ماني نتم ديفلتو راي يسمع الله اواني هاراي مجمريا نسنيت بحافشا ندكتور ابراهيم سراج ندو تبقسو سيتكا اب قدمي حزبي اغريبكا نايلومي زعبانا خنزاته يزغبركا كاي مسغون كوخا خحلف ايدلنيه شمي نمللاي زاكل صلاح عبد الرحمن اسماعيل عبد القادر عجيل يبهال بصلاح عجيل خاي فلت مالتيو زتولد كل بوتا اب حل تبهال كاب كتما كرن كباب 4 كيلومتر تركب عدي ناي مبقتها بيت مرتايون ابو جنبيره اب موداتها سمانياتات السودان امريحنا كم زخونه اب تكوناتات زنبرلو ناي كوينات شجر سلازنبره مالتيو ابو دما ناي مبقتها بيت مرتاي ابو قصيله دحرو دما ناي ميدل سكول ወይ ድማ ማእከላይ ቤት ትምህርቲ ኣብዝና UNHCR ዝበሃል ብዩኔስኮ ዝፍለጥ ሻምናይን ሻውዓይን ኣብኡ ተማሂረ ድሕሪ ናጽነት ድማ ኣብ ከረን ተመሊሰ ክሳብ 11 ኣብ ከረን ተማሂረ ድሕሪኡ ማሕለፍነት ስለ ዝረኸብኩ ኣብ ዩኒቨርሲቲ ኣስመራ ናይ ቀዳማይ ዲግሪ ተመሪቀ እንደገና 2004 السودان امريحه كلتشين حمشتن دما ابز زلخو عدي اب كتما باريس اب معراب استراليا مصيه مالتي حجي اتارستي بزعبا هاغراو اغلغلوت سلازخونه اتناي هاغراو اغلغلوتون قرب كتقس اب يونيفرسيتين كلنا تي ورارات سلازنبره شعو اب تقدماي ورار زنبرل غيزه اب تشيكرو زبحال بوتا اب اسمرا ابتي ناي كعشل صوتو لا ابو غلي غامان يلومنا نيروم دحرو دما اب كال اي ورار اب سالساي ورار با ناب غحتي لاي زبحال بوتا زي بارنتو زتحدل غيزه كل سب يكتت سلا زنبره نحناون تمهار يونيفرسيتي زنبرنا لغيزه كلاتنا اب غحتي لاي نتعليم وريدنا ابو لاي ورحين قلن زخون وتهدراو تعليم وسيدنا
دحرئي دماتي سممع سلام سلازي استفرمي اب تمرتي عندنا بيونيفرسيتي تماليسنا دحرئيو تمرتي مس وداخو نا يونيفرسيتي مالتي حنت عامت اب الى برعد كم ممر كوينه اقلقيله دحر دما مس دحر ما مرقتا قطنا ساوا ختورديكم تباهلو نساوا وريدنا 16 زوريا زبال ابو تعليمناتنا ودينا ابو دما اذناي بيت تمرت وارساي كالو زبال كم قداموت ممهران نخلت عامت كم ممهر كوينه اب ماكل سلطنا ناي ساوا ممهر نيره مالتي بحصيرو كمزي مسلناتي دحر بايتا يعني اللي يغني لي صالح عجل أبربعته أرستات مقيلنا هنا نزارب لنا ويا بحموشته ببحث نزارب لنا تحنتي نمثالي هاجراوي أقلقلوت انتاي مالتيو هاجراو خبرتات هاجراو سنيتن هنسات هاجرن دبلا بحيث اردبلا مجلسي كتهبلني خا دحري من البات أنا أبزر زريعات تخون دحراي كم كان يتحطوا غيرنا نقربا هاجراوي أقلقلوت أبكالوت هاجرات كمي زبليا اتيا سالسيتي هاجراوي أقلقلوت أب إيرترا اتي زي أوج علاماناتو تتكبيرو دو أي تتكبرن يعتبر أوج علامان لو زي أوج علامة خالو لذي تزي أوج علامة ناي هاجراو أقلقلوت تعويتو ده يعتبر اتيا رابعتي كنزار بالله حسيبة دلخو زي بهاجراوي أقلقلوت غيرهم زحالفو مناقسيا ويكاب حافشا اتي هاجراوي أقلقلوت أبتي هاجراوي ربحاتات نبلو ويكا أبتي نمن إسياتك كساب كندي بديلوهم زبل كنبلينا أما كارشاخا زي من البات صالح عجل عند قابيلو بعلو خبلايو ناي أبدقة وطيوم عد الرخيبهم أبو زنبور إيرتراويان انتاي يقاتمهم تبليا ناي مكارشا كم مزازميت غيرنا هنوزدا أمو زيوم حجي هاجراوي أقلقلوت دنبورو حجي خا أبدقة زلو زياتهم أبتي ناي هاجر بوليتيكاوي سرح قال إن خصاتفو انتاي عينة استراتيجي كنت كمال لنا دبلا أبزين نتبتات غيرنا أينا خنزارب قدمين أبتا ناي مجمريا حتى مأتاويقن نصالح عجل نشتي فتناهي بينيره سلازي زيا مرمرة زيا حليفوان أي حالفان بعلوه نقرنايو انتاي لي نيره أرستي نايلوم معانتي منتصر يعتبر بتقرنيا اسكا ببلين بناي بلين قانقا انتاعت بهالي ليو اي حالفا مثلني تامر مرة بعلوه نقرن نايو اوكياله ويكا منتصر انتاي بهال ببلين مسبلنايو كنقرن ناي انتاي كم دبهال دحريو السامس نقرني نبتا قدامي تحطو كحالفين ابو نابخا صالح الجن حراي I hope حليفك خون غل انتايو قد حياتي ناتي كنتن اتا اوكياله بالقالسي انتاي زبل حتى حديث كان يركا دكتور اداي فلت كوانت بي اورس يسمعني اوكياله منصر مخانو ግን ናይ ብሌን ከም مخانو ይፈልጦን የኔ ሕጂ እቲ ቦለጅናቱ ሃወይ መጽዩ I think ናይ ጣሊያን ይመስለኒ ንሓደ ተወኪሰ ግን اوكياله ከም ትበሃል ታ መንጽር እዚ ኣና ሕጂ ገይራ ዘለኹ ማለት እዩ اوكياله ብብሌን ከም ትበሃል ነገርን ማለት እዩ ሕጂ I hope ሓሊፈክ ከውን ይኽእል حراي بار بزا ناي صالح اجل اوكياله غيرنا نزا نايلوم معانتي بروجرامنا كنرياينا مالتيو اسكي باخ جمر كم توي كوننا صالح هاجراوي اغلغلوت هاجراوي كبرتا هاجراوي سنيت هاجراوي هنصت كنبل كلنا باخ كميتري اسكي حصر ابي حراي حصر ابي له حجي تدحر بايتا برالبات نتسب كم مردأتا خوينو تأرستن سلا زخانه زيام كروب كنقلصن صبوق يመስለኒ ሕጂ ሃገራዊ አገልግሎት ክባሃል ከሎ بحصيرو بسمبلستيك واي حدا زيغا ناي حنت هاجر
بولنتو يخون بقديتا نزتوسنه غيزه نهاجرو وين ህዝቡ ዘገልግል ማለት እዩ በሐፂሩ እዚ ድማ ከምቲ ዝበልናዮ ሓደ ብወለንቱ ክኸውን ይኽእል ካልኣይ ድማ ብሕጊ ዝተወሰነ ደረት ዘለዎ ግዜ ኮይኑ ንዝተወሰነ ግዜ ንሃገሩ ወይ ንህዝቡ ዘገልግለሉ ማለት እዩ ብሓፈሹ ከም ኣምር ኣብ ዓዲ እንግሊዝ እዩ ተጀሚሩ ድሕሪ ካልኣይ ኩናት ዓለም ኣብኡ ሕፅረት ናይ ክኢላዊ ኣቕሙ ሰብ ስለ ዝነበሮም ንዕኡ ንምትካእ ኢሎም ዝገበርዎ እዮም ስለዚ ድሕሪኡ ከዓ ብዙሓት ሃገራት ከም ፕሮግራም ሒዘን ኣለዋ ማለት እዩ ካልኣይ ድማ ሓፈሻዊ ጥቕምታት ናይ ሃገራዊ ኣገልግሎት ፊሎሶፊካሊ እንታይ እንተይልና ክልተ ጥቕምታት ኣለዎ ይበሃል እቲ ቀዳማይ ጥቕሚ ህዝብታት ኣብ እዋን ኩናት ዘማዕብልዎም ጽቡቕ ነገራት ኣለዉ ሕጂ ነዚኦም ጽቡቕ ነገራት ንኣብነት ሓደ ህዝቢ ናይ ሓባር ሓደጋ እንተወዲእዎ ዘማዕብሎም ነገራት ስለ ዘለዉ ነዚኦም ነገራት ንምዕቃብ ኣብ ግዜ ሰላም ከዓ ሃገራዊ ኣገልግሎት ክኸውን ኣለዎ ዝብል ፍልስፍና ኣሎ ሕጂ ንኣብነት ኣብ ግዜ ወራራት ኩሉ ትሕቲ ሃገራዊ ስምዒታት ዝበሃል እዚ ናይ ኣውራጅነት ናይ ሃይማኖት ፍልልያት ኩሉ ይጠፍእ ምክንያቱ ንስኻ ናይ ሓባር ጸላኢ ስለ ዘለካ እንታይ ትገብር ማለት እዩ ኣብ ሓደ ተርዒም ማለት እዩ እዚ ከዓ ኣብ ኤርትራ ኣነ ብዓይኒ ዝረኽቦ ኣብቲ ግዜ ወራራት ዝነበረ ወላ ናይ ዶብ ድዩ ናይ ዶብ ኣይኮነን ግን እቲ ሃገር ኣብ ሓደጋ ስለ ዝነበረ ዝለዓለ ሓድነት ዝተረኣየሉ ናይ ህዝቢ ኤርትራ ዝነበረ ሽዑ እዩ ሕጂ እታ ቀዳመይቲ ፍልስፍናዊ ጥቕሚ ሃገራዊ ኣገልግሎት ንሱ እዩ ካልኣይ ከዓ እቲ ልሙድ ናይ ሪኮንስትራክሽን ንሃገር ኣብ ዝተፈላለየ ፀፍሒታት ንዑ ኣገልግሎት ንምሃብ ዝዓለመ እዩ ማለት እዩ ሃገራዊ ክብርታት ከ እንታይ ማለት እዩ ሕጂ ኣነ ባዕለይ ዘምጻእኮ ይኮንኩን ምናልባት ካብ ጽሑፋት ዝረኸብኮ ዓይነት እዩ ሕጂ መጀመርያ እታ ክብርታት ትብል እንታይ ክብርታት ማለት ሕብረተሰባት ዝተፈላለዩ መለክዒታትን መምዘኒታትን ተጠቂሞም ንዝጠቕሞም ባህርያትን ተግባራትን ከም ጽቡቕን ኣገዳስን ከም ምዃኑ ኣሚኖም ዝዕቅብዎም ማለት እዩ እዚ ድማ ንሕብረተሰብ ኣብ መዓልታዊ ህይወቱ ንሕማቕን ጽቡቕን ቁኑዑን ጌጋን ዘለልየሉ ከም መነጽር ወይ መምርሒ ኮይኑ የገልግል ንኣብነት ማዕርነት ሓደ ክብሪ እዩ ከም ጽቡቕ ካ ይውሰድ ዓሌትነት ሓደ ከም ሕማቕ ይውሰድ ማለት እዩ ምንጭ ናይ እዚኦም ክብረታት ከዓ ኣሕፅር ኣቢልና ካብ ስድራ ቤት ክኾኑ ይኽእሉ ስድራ ቤታዊ ክብርታት ምትሕልላይ ሓደ ክብሪ እዩ ካብ ሃይማኖት ክኾኑ ይኽእሉ ቁኑዕ ጌጋ ኣብ በዓል ኦሪት ዘሎ እዚ ናይ 10 ትእዛዛት ዝበሃል ባህሊ ክኸውን ይኽእል ኣነ ዝብልን ንሕና ዝብሉን ባህልታት ኣለዉ ኣነ ዝብል እዚ ናይ ምዕራባዊ ዓይነት ኣንደርስታንዲንግ ወይ ድማ ኢንዲቪጁዋሊዝም ዝበሃል ንሕና ዝብሉ ከዓ ከም ኮሚኒቲ ልክዕ ኣብዚ ናይ ኤርትራ ዘሎ እዚ እውን ሓደ ክብሪ እዩ ታሪኻዊ ክኸውን ይኽእል ፓትሪዮቲክ ናይ ጅግንነት እዚ እውን ሓደ ክብሪ እዩ ካብ ስራሕ ዝመንጨዎ ክኸውን ይኽእል ፈታዊ ስርሑ ስለዚ እዚ እቲ ዓይነት ማለት ምንጭታት ናይቲ ክብርታት እቲ ክብርታት ንባዕሉ ዓይነታት ኣለዎ ሓደ ሞራላዊ ክኸውን ይኽእል ከምዚ ሞት ከጋጥመካ እንከሎ ናይ ዓርክኻ ተሓዝን እዚ ሞራል ቫል ይበሃል ራሽናል ቫሊስ ዝበሃል እውን ኣለዉ እዚኦም ከዓ ሕማቕን ጽቡቕን ኣብ ምኽኑይነት ምእማን ዩኒቨርሳል ቫሊስ ዝበሃል ኣለዉ ከም ሰላም ንኣብነት ሓደ ዩኒቨርሳል ቫሊ እዩ እምበኣር ሕጂ ኤርትራዊ ክብርታት ክንብል ከለና ከዓ እንታይ ማለት እዩ እታ ስፔሲፊክ እታ ተዛርበና ዘላ ብመሰረት ኤርትራዊ ክብርታት ማለት ብመሰረት ባህላዊ እምነታዊ ስድራ ቤታዊ ታሪኻውን ሰውራውን መለክዒታት ህዝቢ ኤርትራ ወይ ሕብረተሰብ ኤርትራ ከም ቁኑዕን ጠቃምን ኢሉ ዝተቀበሎምን ዝኣመነሎምን ባህርያት ወይ ተግባራት ወይ ድማ ርድኢታት ከም ኤርትራዊ ሃገራዊ ክብርታት ኢልና ንጽውዖም እዚኦም ክብርታት እዚኦም ድማ ኣብ ሕብረተሰብ ኤርትራ ኣብ መብዛሕትኡ ሕብረተሰብ ኤርትራ ጎሊሖም ዝረኣዮም ማለት እዩ ንኣብነት mutual respect ወይ ድማ ሓድሕዳዊ ምክብባር ማለት እዩ እታ ካልአይቲ ዘላ ሃገራዊ ስኒት እንታይ ማለት እዩ ሃገራዊ ስኒት ብሕፅር ዝበለ ደቂ ሓንቲ ሃገር ዓዲ ኣውራጃ ብሄር ሃይማኖት ጾታን ማሕበራዊ ደርብን ከይፈለዩ
بحبار تخبابيروم تسانيوم منبار مالتي بحصيرو هنصات هاجر كنتاي مالتي نيشن بيلدينغ مالت انتاي مالتي حجي هنصات هاجر خنبل كلنا حمشته تمركو سيد خون حيال قطبا زلوا هاجر دلدول تحت قرص زلوا معبول كإلاو أعم زلوا تعنا مكل خال زين زلوا حنت هاجر معبلتي وي بقطبا حيال ياخذ بلا نخل مالتي حجي هاجراو أقلقلوت أبكالوت هاجرات انتاي مسل كم بحال أبكالوت هاجرات هاجراو أقلقلوت بحقي زتوسنة قدب زلوا أقلقلوتي كم مسلاتات ونكتكسقل أب إسرائيل الله أب على البرازيل أب على ساوث كوريا إذا أنون هجرا وقلقلوت كم جديتها نزيجاتن يجددين جن توسنا جزء بحق مسرت نوسون جزء مالتي حجب زين تتوقع الدكتور يعني اللي هرا أنا نشتي حق زكاة كم تزبن كايو هاجراوي أقلقلوت عبد إنجليزي تجميرو أبشحن شعاتن 230 شعاتن UK Armed Forces Act بالأواج أو يوم نيرو في اللايد حريق على أي وقع علم كا كاب 30 شعاتن كسب شحن شعاتن 240 حمشتن دنبر له ساعات شعوية عبد إنجليز كم تجمرة دنجر صهاو إنجليز كاين يركا ምናልባት ኣብ ሃገርና ክመጽእ እንዴ ናባኻ ሳዋ ከመይ ነይሩ ክብል እኔ ግን ከም መእተው ክኾነና ኢለ ኣብ ሃገርና ንምሳሌ እቶም ዕድመ ካባይ ንምሳሌ ብ5 ዓመት ወይ ብ6 ዓመት ዝዓብዩ ሰባት እንተዳ ኣለዉ ኮይኖም ወይ 10 ዓመት ክንብል ንኽእል ኣብ ኤርትራ ፒስ ኮርፕስ ዝበሃሉ ነይሮም እዚኦም ፒስ ኮርፕስ ማለት ኣብ ዓዲ ኣሜሪካ ኣብ 1961 ዓመተ ምህረት ዝተኣታተወ ሃገራዊ ኣገልግሎት እዩ ስለዚህ ኣብ ኤርትራ ብዙሓት ዞም ፒስ ኮርፕስ ዝበሃሉ ናብ ኤርትራ መጽኦም ከም መምሃራን ኮይኖም ይምህሩ ነይሮም ብዙሓት ዓቕሚ ዘለዎም ኤርትራውያን ካብኣቶም ከም ዝፈረዩ ብዛዕባ ዞም ፒስ ኮርፕስ እዚኦም ማለሲ ካብኣቶም ጽቡቕ ትምህርቲ ከም ተማሃሩ እዮም ዝነግሩ ካልእ ዓይነት ስራሕቲ እውን ክነግሮም ይኽእል እዩ ፀጥታዊ ስራሕ እውን ይሰርሑ ነይሮም ክኾኑ ይኽእሉ እዮም ናይ ኣሜሪካ ፀጥታዊ ስራሕ ግን እቲ ፒስ ኮርፕስ ዝበሃል ግን ሃገራዊ ኣገልግሎት እዩ እምበር ሕጂታ ቀንዲ ተድልየና እንታይ ኢልካ ገሊፅካ ነርካ ሃገራዊ ኣገልግሎት ብነፃ ወይ ብግዲ ትኸዶ እዩ ስለዚ ኣብኡ ከዓ ዝተፈላለየ ነገራት ንሃገርካ ከመይ ጌርካ ከም ትሕሉ ብፍላይ ኣብ ሰላማዊ ግዜ ዝሰልጠንካዮ ኣብ ሕማቕ ግዜ ከዓ ጠጠው ትብለሉ እዩ ዝብል ካልእ ምሳ ውስኻ ዝደሊ ኣነ ዳሕራይ ስኻ ክገልፃ ኢኻ ፀቢቕካ ኣብ ሳዋ ወይ ከዓ ሃገራዊ ኣገልግሎት ከመይ ነይሩ ትብል መብዛሕትኡ ግዜ ኣብ ሃገራዊ ኣገልግሎት ሃገራዊ ክብርታት እንትመሃር ኢኻ ኣብኡ ብዝተፈላለየ መንገዲ ገይሮም በቲ ትነብሮ ብትምህርቲ ገይሮም እዮም ይምህሩኻ ሃገራዊ ክብርታት ክንብል ከለና እንታይ ማለት እዩ ገሊፅካያ ነርካ ቅቡል ዝኾነ እምነታት ወይ ከዓ ተደላይ ዝኾነ ዓይነት እምነት ዘይተደላይ ዓይነት እምነትን ፈላልዩ ዝነግር ኣብ ሓደ ሶሳይቲ እዩ ንምሳሌ ካብታ ዝበልካላ ክውስኽ ኣብ ናሽናል ቫሊዩስ ዝበሃሉ ወይ ከዓ ሃገራዊ ክብርታት ዝበሃሉ ሓርነት ንምሳሌ ሰላም ፍትሒ እዚኦም ሓደ ከም ሃገራዊ ቫሊዩስ ጌርና ክንወስዶም ንኽእል ኢና ቅንዕና ንምሳሌ ኣብ ኤርትራ ውሕስነት ወይ ከዓ ድሕነት ኣብ ኤርትራ ንምሳሌ ኣብ ዝተፈላለየ ሃገረሰባት መሬትካ ግራትካ ዝትንክፈልካ ሰብ የለን ንብረትካ ውሑስ እዩ ካልእ ኣብ ኤርትራ ከም ሃገራዊ ክብርታት ኢልና ንወስዶም ስድራ ቤታዊ ክብርታት ኢልካ እውን ክትፅውዖም ትኽእል ኢኻ ንምሳሌ ልግሲ ንዓበይቲ ምኽባር ጋሻ ምቕባል ብሓባር ምስራሕ ጅግንነት ወይ ከዓ ንሃገርካ ምስራሕ ሓቂ ምዝራፍ ንሰብ ምኽባር ዝብሉ እዚኦም ዝተፈላለዩ ሃገራዊ ክብርታት እዮም እዚኦም ሃገራዊ ክብርታት ወይ ከዓ ስድራ ቤታዊ ክብርታት እንዶም ኣብ ገለገለ እዋናት ንሳልሕ ክበካ ዳሕራይ ኣፀቢቕካ ክትገልፆም ኣብዚ ሃገራዊ ኣገልግሎት ተማሂርኩሞም ዶ ዓቂብኩሞም ዶ ከመይ ነይሩ ኢለ ክሓተካ እታ ካልአይቲ ርእስትና ናብኣ ትወስደና ስለ ዝኾነ እምበር
ኣገዳስነት ናይ ሃገራዊ ክብርታት እንታይ እንተልካኒ እቲ ሃገራዊ ስኒት ገለመለ ዝብል ኣብ መጨረሻ ክዛረበሉ ክፍትነ ኣነ ስኻ ምስ ወዳእካ ማለት ኣገዳስነት ናይ ሃገራዊ ክብርታት እንታይ እዩ ጠባይካ ህዝቢ ጠባዩ እንታይ ከመይ ክኸውን ኣለዎ ናይ ሓባር ጠባይ መምዘኒታታቱ ምርጫታቱ ዝምድናታቱ ዝሕብረካ እዩ እዚ ቁኑዕ እዩ እዚ ጌጋ እዩ ናብዚ ምኻድ የርብሕ ናብዚ ምኻድ ኣይርብሕን ዝብል ሃገራዊ ክብርታት ንዕኡ ይሕግዘካ ብኻል ኣዘራርባ ኣንፈት እዩ ትሕዘካ ማለት እዩ መንገዲ ይትሕዘካ ዓላማኻ እንታይ ክኸውን ኣለዎ ከም ሰብን ከም ሕብረተሰብን ኣብ ሓደ ሶሳይቲ ንክትገብር እንታይ ክትገብር ከም ዘለካ እዩ ካልእ ሃገራዊ ክብርታት ተዝዓበየ ጥቕሚ ናይ ሃገራዊ ክብሪ እንታይ ናይ ደገ ሃገራዊ ክብርታት ክወረካ ኢሉ ምስ መፀ ሃገራዊ ክብርታት እንተደኣለካ ኖ ኢልካ ጠጠው ከተብሎ ትኽእል ምክንያቱ ብዙሕ ነገር ኣሎ ደይናትካ ናይ ደገ ሃገራዊ ክብርታት ኣብ ሃገርካ ዘይጠቅም ክተኣታ ንምሳሌ እዚ ኢንዲቪዥዋሊዝም ድበልካዮ ሓንቲ ወይ ኣነነት ድበልካዮ ኣብ ሕብረተሰብና ንሕና ኢና ንብል ኣነ ኣይንብልና ስለዚ ኣነ ዝብል ነገራት እኳ ኣብ ዝተፈላለየ ነገራት ፅቡቕ እንተኾነ ግን ኣብ ኤርትራ ኣነ ምባል ብዙሕ ኣድላይነት የብሉን ኣድላይ ዝኾነሉ ቦታታት ኣሎ ምክንያቱ ኣነ እንተልካ ኮምፒቲሽን ኣሎ ማለት እዩ ውድድር ኣሎ ማለት እዩ ስለዚ ውድድር ከዓ ሕማቕ ኣይኮነን ብሓፈሻ እቲ ህዝቢ ግን ንሕና ዝብል ነገር ስለዚ ካልእ ሃገራዊ ክብርታት ዝዓበየ ጥቕሚ ዘለዎ እንታይ እዩ ናትካ ሰልፍ እስቲም ናትካ ሓፍ የብሎ ንያት ናትካ ሓፍ የብሎ ንምሳሌ ኤርትራውያን ኣጋይሽ ተቐበልቲ ኢና ኤርትራውያን ዓበይቲ ኣኽበርቲ ኢና ኤርትራውያን ለጋሳት ኢና ኤርትራውያን ከምዚ ኢና ዝብል ንያት ናይቲ ህዝቢ ወይ ከዓ ሰልፍ ስቲም ናይቲ ህዝቢ ወይ ከዓ ነፍሰ ተኣማንነት ናይቲ ህዝቢ ንላዕሊ ከማን ሓፍ የብል እዩ ሃገራዊ ክብርታት ድሕሪ ቁሩብ ድሕሪ 2-3 ደቂቕ ናብ ዕረፍቲ ክንከይድ ኢና ድሕሪኡ ናብታ ናትካ ምእንቲ ከዓ ትዊለ ኣነ ዛ ግዜ ባዕለይ ዝወስዳ ዘለኹ ካልእ ሃገራዊ ክብርታት ካበይ ይመፅእ እንተደኣልካዮ ካብ ቤተሰብ ክመፅእ ይኽእል ካብ ቤት ትምህርቲ ክመፅእ ይኽእል ካብ ሕብረተሰብ ክመፅእ ይኽእል ካብ ቤተ ክርስቲያን ካብ መስጊድ ወይ ከዓ ካብ ቤተ እምነታት ክመፅእ ይኽእል ሓደ ግዜ በቲ ዘለካ ሃብታም ምዃንን ዘይምዃንን ብገንዘብ እውን ዝመፃሉ ግዜያት ኣሎ ብሄሪቴጅ ዝበሃል ወይ ከዓ እቲ ክብርታት ይትባል ምሳኻ ዓቂብካዮ ተብል ካብ መዛኑኻ ከማን ተምፅኦ ኢኻ ካብ ስራሕካ እውን ተምፅኦ ኢኻ ካብ ፖለቲካ እውን ተምፅኦ ኢኻ ምክንያቱ ብዙሕ ሃገራዊ ክብርታት ኣብዚ ዝሓለፈ 28 ዓመት ተበሊሎም ካልኦት ሓደሽቲ ከም ሃገራዊ ክብርታት ኮይኖም መፅኦም ኣለዎ ሓደ ካብኡ ንምሳሌ ዘይምትእምማን ምዝ ስርዓት እዚ ዝመፀ ማለት እዩ ካልእ ካብ ሚድያ እውን ሃገራዊ ክብርታት ምስ ግዜ ትረኽቦ ኢኻ ብዛዕባ ሃገራዊ ኣገልግሎት ብፍቓድ ኣሎ ብፍቓድካ ኣሎ ብሓይሊ ኣሎ ናይ ክልቲኡ ኸ ኣሎ ገሊኡ ዓድታት ክልቲኡ ዘሎም ኣሎ ብወለንተኛነት ኣሎ ብታሽሙ ኸ ኣሎ ብሓይሊ ኸ ኣሎ እምበር ሕጂ ናብታ ናብ ዕረፍቲ ክንኣቱ እሞ ድሕሪ ዕረፍቲ ናባኻ እያ እታ ነዊሕ ግዜ ክትዛረበላ ደልየካ ዘለኹ እንታይ እዩ ሃገራዊ ኣገልግሎት ኣብ ኤርትራ ከመይ እዩ ከመይ ኢኻ ትሪኦ እዚ ዲክሌርድ ኦብጀክቲቭ ዝበሃል ኣሎ አንዲክሌርድ ኦብጀክቲቭ ዝበሃል ኣሎ እቲ ጉሁድ ዝኾነ ዓላማ ናይ ሃገራዊ ኣገልግሎት በቲ ስርዓት ዝተፈፀመሎ እቲ ሕቡዕ ዓላማታቱ ከዓ ነይሩ ስለዚ እቲ ሕቡዕ ዓላማታት ከመይ ነይሩ ኢልና ኢና ክንዛረብ ድሕሪ ዕረፍቲ ዝበዝሐ ግዜ ንዓኻ ክህበካ ሕጂ ናብ ዕረፍቲ ክንከይድ ይቀኒየለይ